ሰላም፣ ከመይ ትውዕሉ ክቡራት ተኸታተልቲ መደብና? ንሎሚ ዝበልናዮ ምሉእ ስፖርት ኣለና፣ ሰናይ ምክትታል። ግጥማት ፍርቂ ፍጻመ ሻምፒዮንስ ሊግ ኤውሮጳ ሰሉስን ረቡዕን ቀጺሉ ከምስዩ። ሎሚ ምሸት ኣብ መንጎ ኢጣልያዊት ክለብ ሮማን እንግሊዛዊት ክለብ ሊቨርፑልን ኣብ ስታዲየም ኣንፊልድ ክካየድ እዩ። እዘን ክለባት ኣብ መጀመርታ ዓመት ስፖርት ኣብ ደረጃ ክበጽሓ ዝገምዎ ሰባት ውሑዳት እዮም ነይሮም። ብፍላይ ኣብ ርብዒ ፍጻመ ኣንጻር ባርሳን ሲቲን ምስ በጽሐን ኦሮማይ ተባሂለን እየን። ብኣንጻሩ ግን ነቲአን ብዙሕ ትጽቢት ተነቢርወን ዝነበራ ባርሳን ሲቲን ብዘደንቕን ታሪኻውን መገዲ ካብዚ ውድድር ኣሰናቢተንአን ኣለዋ። ሊቨርፑል ኣብዚ እዋን ሓደ ካብ ዝበለጹ መስመር ምጥቃዕ ወኒነን ዘለዋ ክለባት ሓንቲ እያ። ብፍላይ ውህደት ማነ፣ ፈርሚኖ፣ ሳላሕን ኣፍካ ማይ ዘምዕግ እዩ ዘሎ። መርኣያ ናቱ ድማ ዘይተኣደነ ሸቶታት ከመዝግቡ ንሪኦም ኣለና። ኣጥቃዒ ሊቨርፑል ሞሓመድ ሳላሕ ብሉጽ ተጻዋታይ ዓዲ እንግሊዝ ተባሂሉ ክስለም እንከሎ፣ ንብሉጽ ኣመዝጋቢ ሸቶ ዝግበር ቅልስ እውን ባዕሉ ይቕልሶ ኣሎ። እዚ ድማ ነቲ ኣጸቢቑ ዝፈልጦ መስመር ምክልኻል ሮማ ጸቕጢ ፈጢሩሉ ከም ዘምሲ ርጉጽ እዩ። ብወገን ሮማ ኣብዚ ውድድር ንባርሳ ኣትሪፎም መጺኦም ምህላዎም ንሊቨርፑል ዘየቕስን ጉዳይ እዩ። ኤሪን ዜኮን ሓላዊ ልዳት ኣሊሶን ኣብ ብሉጽ ብቕዓት ዘለዉ ተጻወትቲ ሮማ እዮም። ባየር ሙኒክ ኣንጻር ሪያል ማድሪድ። እዚ ብናይ ከቢድ ሚዛን ዝፍለጥ ብዙሕ ትጽቢት ተነቢርዎ ዘሎ ናብ መንጎ ዓርሞሽሞሽ ክለባት ኤውሮጳ ዝኾና ሙኒክን ማድሪድን ዝካየድ ጸወታ እዩ። እዘን ክልተ ክለባት ዓሚ ኣብ ርብዒ ፍጻመ ተራኺበን ነይረን እየን። ብናይ ክልተ እግሪ ውጽኢት ድማ ማድሪድ ሓሊፋ ምንባራ ይዝከር። ማድሪድ ዝሓለፈ ክልተ ዓመታት ነዚ ውድድር ክትዕወተሉ ምኽኣላ ተፈራሂት ጋንታ ምዃና ኣመስኪራ እያ። ሎሚ ዓመት ምስ እትዕወት ድማ ኣብ ውድድር ፍሉይ ታሪክ ክትስንድ እያ። ካልእ ኣብዚ ውድድር መትሓዚ ተሳኢንዎ ዘሎ ክሪስቲያኖ ሮናልዶ እዩ። ተኸላኻሊ ሙኒክ ነዚ ወዲ 33 ዓመት ኣጥቃዒ ጠጠው ንምባል ዓቢ ስራሕ ይጽበዮም ከም ዘሎ ርዱእ እዩ። ሙኒክ ኣብዚ ግጥም ንኣርቱር ቪዳል ክትከስሮ ከም ትኽእል ይግለጽ ኣሎ። ቪዳል ኣብ ልምምድ ማህሰይቲ ከም ዝወረዶ ይፍለጥ። ናይ ሎሚ ዓመት ሻምፒዮንስ ሊግ ክለባት ኣብ ቀዳማይ እግሪ ብገፊሕ ስዒረን ኣብ ካልኣይ እግሪ ብገፊሕ ክሰዓራ ይረኣያ ምህላወን ሓደ ካብ ኣዘናጋዒ ዝገብሮ ነጥብታት እዩ። ኣፍካ መሊእካ መን ትሓልፍ ክትግምት እውን ኣሸጋሪ እዩ ዘሎ። ንሎሚ ዝበልናዮ መደብ ስፖርት እዚ ክትከታተልዎ ዝጸናሕኩም እዩ። ብኻልእ መደብ ክሳብ ንራኸብ ሰሰናዩ።